ገደብ ፍጥነት ንምሽኡ ኩነታት ጥራይ እዩ። ገደብ ፍጥነት መራሕቲ መኻይን ኣብ ኩሉ ዓይነት ኩነታት ጽርግያ ዝፍቀደሎም ዝለዓለ ፍጥነት ማለት ኣይኮነን። ኩነታት ምቹእ ኣብ ዝኾነሉ እዋን ዘፍቅድ ዝለዓለ ፍጥነት የመልክት። ምቹእ ኩነታት እንታይ እዮም? ምቹእ ኩነታት ክኸውን ዝኽእሉ ተሽከርከርቲ ኣብ ዘይብሉ ጽርግያ፣ ደው ዝበላ ወይ ዝተዓሸጋ መኻይን ኣብ ዘይብለን፣ በረድ ወይ ማይ ኣብ ዘይብሉ፣ ጨናፍር ኣእዋም ወይ ካልእ ፍርስራስ ጸጸር፣ ከምኡ'ውን ኣብቲ ከባቢ ብእግሮም ወይ ብብሽክለታ ዝጓዓዙ ሰባት ዘይምህላዎም ክኸውን ይኽእል እዩ። ምቹእ ኩነታት ብርሃን ጸሓይ ዘለዎ መኸወሊ ዘይብሉ ቀጥ ዝበለ ጽርግያ እዩ። እቲ ኩነታት ምቹእ ኣብ ዘይኮነሉ እዋን ፍጥነትካ ቀንስ። ዘይውሕሽ ምሽክርካር ኣብ ገዛ ርስኻን ኣብ ከባቢኻን ዘለዉ ኩላቶምን ከስዕቦ ዝኽእል ሓደጋታት ኣስተውዕል።